ሰላም ዝኸበርኩም ተኸታተልቲ YT ጆርናል፣ ንሎማዓንቲ ኣብዚ ዓዲመ ኣምፅዮ ዘለኹ ሓወይ ክብረኣብ ይመስገን ኣብ ዋሽንግተን ስቴት ወይ ግዝኣት ዋሽንግተን ኣብ ሕቡራት መንግስታት ኣሜሪካ ኣብ ማሕበራዊ ጉዳያት ኣብ ክፍሊ ቆልዑ ከምኡውን ዝተፈላለየ ማሕበራዊ ጉዳያት ኣተኲሩ ኣብ ዝነጥፍ ክፍሊ ወይ ዲፓርትመንት ዝሰርሕ እዩ። ኣብዚ ናይ ኤርትራ ኣብ ዳያስፖራ ዝግበር ናይ ፍትሒ ቃልሲ እውን ብዙሕ ዝነጥፍ ሰብ እዩ። ንሎሚ ኸዓ ምስቲ ህልው ኩነታት ዘሎ ንብርጌድ ንሓመዱ ዝምልከት ኣብዚ ክረምቲ ክካየድ ዝጸንሐ ምንቅስቓሳት ብቐንዱ ኸዓ ምስቲ ነድሪ ዝተሓወሶን ዝጠንቁን ምንቅስቓስ ኣብኡ ኣተኲርና ናይ ክብረኣብ ሞያዊ ዝኾነ ትዕዝብቲ ከምኡውን ኣስተንትኖ ክንሰምዕ ካብኡ ከዓ ገለ ነገር ክንመሃር ስለ ዝደለኹ እየ ዓዲመዮ ዘለኹ ንክብረኣብ። ክብረኣብ ብጣዕሚ የመስግነካ ምስቲ ኩሉ ቢዚ ዝኾነ ናይ ስራሕ ኩነታትካ ከምኡውን ናይ ስድራ ቤት ግዜ ኣቀራቒርካ ዘፍቀድካልና ኣብዚ ምሳና ጻንሖት ንክትገብር። ስለዚ መጀመርታ ክሓተካ ሓፈሻዊ ትዕዝብትኻ ብዛዕባ እዚ ነድሪ ዝተሓወሶ ምንቅስቓስ ኣንጻር እዚ ፌስቲቫላት ናይ ስርዓት ህግደፍ ኣብ ዳያስፖራ ኣብ ኤሮጳን ኣብ ኣሜሪካን ኣብ ሰሜን ኣሜሪካ ብሓፈሽኡ ዝካየድ ዘሎ ብኡ ክንጅምር ከመይ ይመስል? የቐኔለይ ዮናታን፣ መጀመርያ ስለ ዝዕድመ መስግነካ፣ ስለ ኣበርክቶኻ ድማ ኩሉ ግዜ እናመስገንኩ እየ። ትዕዝብተይ ወይ ኣስተንትኖይ ምስዚ ዘሎ ኩነታት ወይ ድማ ማዕበል ብክልተ ማእዘን ክሪኦ እደሊ። እቲ ቀዳማይ እቲ ዘዕግብ ወይ ድማ ዘሐጉስ ኣካል ናይዚ ማዕበል እዩ። እሱ ድማ ሓይሊ መፂ ኣሎ። ሓደ ሓይሊ መፂ ኣሎ፣ ካብ መንእሰያት ዝመንጨወ፣ ኣብ ብርክ መንእሰይ ዘሎ ማለት እዩ። ካብ ቁጥዐ፣ ሓደ ቅዱስ ቁጥዐ ድማ ዝተበገሰ ሓይሊ መፂ ኣሎ። እዚ ሓደ ዓቢ ተስፋ እህብ ማለት እዩ። ምኽንያቱ ቅድሚ ሕጂ ትለምዶ ኢኻ፣ እከይ ትለምድ፣ ጸበባ ትለምድ። ኣብ ሓንቲ መሓዛና ትነግረና ነይራሲ ካብዚ ናብ ዓዲ በጺሓ ቆልዓ ሓሚምዋ ኣብ ሆስፒታል ከይዳ ኣብ ኤርትራ ኣብኡ እቲ ኢመርጀንሲ ከላሲ ዝኾነ ኮይኑ ሕማቕ ነገር ሪኣ እሳ ክትፃወሮ ይከኣለት። እቲ ካብ ኩሉ ዝገረመኒ ግን እቲ ህዝቢ ግን በቃ እቲ ሰብ ግን ኣብኡ ዝነበረሲ ለሚድዎ፣ ለሚድዎ። እቲ ሓካይም ገዝኦም ዓፅዮም ንድቅሱ፣ ምናልባት ናይ ዋሕዲ ናይ ክሳይ ክህልዎም ይኽእል እዩ፣ ግን እቲ ዘይቅቡል ዝኾነ ነገር ሲ ከም ቅቡል እናተወስደ ከይዱሲ፣ እሱ ገሪሙኒ ኢላ ትነግረና ነይራ። እሱ ገሪሙኒ ከዓ ንዓይ። ሕጂ ትለምዶ ኢኻ እቲ መከራ እናበዛሓካ፣ እቲ ሓደ ኣብ ልዕሊ ሓደ እናተደራረበ ክመፅእ ከሎ፣ እሞ ከዓ እታ ዘላትካ መዓልቲ ንኸብድኻ ጥራይ ክትሽፍነላ ዕድል ምስ ተዋህበትካ፣ እቲ ካልእ ከም ላግዠሪ ወይ ድማ ከም መጋየፂ ጌርካ ትቆፅሮ እሞ፣ ልሙድ ትወስዶ ማለት እዩ። እዚ መንእሰይ እዚ ግን ካብዚ ኩሉ መከራን መግደራን ሃዲሙ ክነሱ ኣብ መመዕቆቢኡ ኣብቲ ዘዘዕቅቦ ሃገራት ኮፍ ኢሉ ናብርኡ ክምእርር ኣብ ዝጀመረሉ ግዜ ኣብቲ ገዝኡ ወይ ድማ ኣብታ ዘዕቆበላ ዓዲ ኣብቲ ያርዱ ወይ ድማ ኣብቲ ደንቢኡ መፂኡ ከዓ ኣታ ሓሳዊ፣ ኣታ ዘይኤርትራዊ፣ ኣታ ከዳዕ፣ እስኻ ከምዚ ኢልካ ሃዲምካ ኢሉ ክመፆ ክስዕቦ ጀሚሩ ማለት እዩ። እቲ ዝሃደመሉ ኩነታት ብዓይኒ ሞያ ናይ ትሮማ ተምሃራይ እየ። ብዓይኒ ሞያ ትሮማ ነቲ ዝሓለፍካዮ ትሮማ ወይ ድማ ማሕበራዊ ወይ ድማ ስነ ኣእምራዊ ሃስያ ንዕኡ ዘዘኻኽረካ ዘበለ ኩሉ ነገር መሊሱ እዩ ነቲ ቁጣዐኻ ዘገንፍሎ ማለት እዩ። ቅድሚ 2 ዓመት በዓል ልኢኾም ካብ ኣስመራ ወይጦታት ናይ ወተሃደራዊ ክዳን ተኸዲኖም፣ እቲ ሓደን ኤርትራዊ፣ እቲ ሓደን ዘይኤርትራዊ፣ እቲ ሓደን ጽሩይ ኤርትራዊ፣ እቲ ሓደን ረሳሕ ኤርትራዊ እናተባህለ ተወሲዱ። ከም ሳዕቤኑ ድማ ሓደ ቅዱስ ቅንኢ ወይ ድማ ራይቸስ ኢንዳግኔሽን ኣላዒሉ ብቲ መንእሰይ ማለት እዩ። እዚ ክንፃወሮ ዘይንኽእል ሓይሊ ከዓ ከምዚ ንሪኦ መፂ ማለት እዩ። ስለዚ ኣብ ብርኪ መንእሰይ ምህላው ግቡእ ዝኾነ ቁጥዐ ዘበገሶ፣ ግቡእ ዝኾነ ምኽንያት ዘበገሶ ቁጥዐ ብምዃኑ ዓብ ተስፋ ኣለኒ። እቲ ስክፍታታተይ ግን ኣብ ቦትኡ እዩ። ሓደ ካብቲ ስክፍታ እንታይ እዩ? ማዕበል እዩ፣ ሓይሊ እዩ። ስለዚ እዚ ሓይሊ እዚ እንተ ደኣ ሓደ ቅድሚ ሕጂ ዝበለኒ ኣብነት ክገልጽ እንተ ደኣ ኮይነ፣ ማኪና ሲ እቲ ናይ ድሕሪት ሓይሊ ኣብቲ ናይቲ ድሕሪት ጎማ እዩ ዘሎ። እቲ ሞተረ ነቲ ናይ ድሕሪት ጎማ እዩ ዝደፍኦ። ተን ዝበዝሓ ማለት እዩ፣ ተን ክልተ ዊል ድራይቭ። ስቴርሶ ድማ ነቲ ናይ ቅድሚት እዩ ዝኣልዩ። ሕጂ ሓይሊ ዘለዋ ማኪና ስቴርሶኣ እንተ ደኣ ዘይጥዑይ ኮይኑ ወይ ድማ ጥዑይ መሪሕ እንተ ደኣ ዘይብላ ናብ ጸድፊ እውን ክትከይድ ትኽእል እያ። ስቴርሶኣ ጽቡቕ ዝተዋላወለ ኮይኑ ሓይሊ እንተ ደኣ ዘይብላ ኮይኑ ግን ኣብ ዘላቶ እያ ጠጠው ትብል፣ ኣብ ዘላቶ እያ ጠጠው ትብል። ስለዚ እዚ ክሪኦ ከለኹ እዚ ሓይሊ እዚ ዝመጽእ ዘሎ ኣዝዩ ንቕድሚት ክደፍኣና ዝኽእል ሓይሊ ምዃኑ ረኣየኒ። ስቴርሶ ባዕሉ ብሃንደበት ወይ ድማ ከም ነታጒ ተተኪሱ ስለ ዝመጸ ድማ እቲ ንዕኡ ዝኸውን ነዚ ሓይሊ እዚ ዝመርሕ ወይ ድማ ዝገርሕ ወይ ልባብ ዝገብር ስቴርሶ ዝመርሕ መሪሕነትን ምስቲ እተሓላለኸ ምስዚ ክመጽእ ዝኽእል ኮላተራል ዳሜጅ ወይ ድማ ሳዕቤናዊ ሓደጋታትን ምስኡ ኣብ ግምት ኣእትዩ ክኸይድ ዝኽእል ኣተሓሳስባን ወይ ድማ ብስለት ናይ ኣተሓሳስባን ክህልዎ ክእል ድዩ ዝብል ስክፍታታት ኣለኒ። ምስኡ ኣተሓሒዘ ድማ እዚ ኢሳያስ ወይ ድማ ብህግደፍ ዝመጽእ ወይ ድማ ዝብለጹሉ ዓይነት ናይ ብታሕቲ ታሕቲ ዝኸይድ ፖለቲካ ናይ ምፍልላይ፣ እሱ ድማ ተበለጽቲ ኮይኖም ከይርከቡ ኣብኡ ናብኡ ገጹ ከይወስድ እሞ ናብ ዝገደደ ካልእ ምክፍፋል ከይመጽእ ድማ የሰክፈኒ። ብሚዛን ክሪኦ ከለኹ ግን ሓይሊ እንተሎ ኢኻ እዚ ኩሉ ክትዛረብ ትኽእል። ሓይሊ ተዘየለ ስቕ ኢላ ኣብ ማኪና ደራሪዛ ብዘይቲ ተወልወለት ኮፍ ዝበለት ማኪና ሲ ካብ ሓደ እምኒ ወይ ድማ ካብ ሓደ ዓረብያ ኣይትሓይሽን እያ እሞ ስለቲ ሓይሊ ኣዝየ ትስፉው እየ። እወ። ኣብቲ መሪሕነት ናይቲ ሓይሊ ሕጂ ከምዚ ትህቦ ዘለኻ ኣናሎጂ ሲ እቲ መኪና ብድሕሪት ኮይኑ ዝደፍእ ሓይሊ ኣሎ። ኣብቲ ናይ ምምራሕ ከዓ ገለ ጥንቃቐታት ከም ዘድሊ እንድዩ እቲ ትዕዝብትኻ ከም ዝተረዳእኩኻ። ሕጂ ክሳብ ሎሚ ኣነ ክርእዮ ከለኹ ሲ እቲ ናይ ብርጌድ ንሓመዱ ከምዚ ምእኹል ዝኾነ መሪሕነት ዘለዎ ብሓደ መገዲ ዝኸይድ ደይኮነስ ህዝባዊ ዝኾነ ዓይነት ምንቅስቓስ ዝያዳ ከዓ ከምዚ ናይ ዲስኦቢዲየንስ፣ ናይ ዘይምእዛዝ፣ ናይ ጓሂኻ፣ ናይ ሕርቃንካ፣ ናይ ጽላኣትካ፣ ናይ ምውጻእ ዝዓይነቱ ኣገባብ ናይ ቃልሲ እዩ ዘሎ። ሕጂ ምስቲ ክትብሎ ዝጸናሕካ ብጸላኢ ይኹን ማለት እቲ ስርዓት ወይ ካልእ ዓወት ናይቲ ምንቅስቓስ ዘይደልዩ ክግበር ዝኽእል ዝኾነ ይኹን ናይ ምፍልላይ፣ ናይ ከምኡ ተዃታኾ ዝኾነ ቤላቤለው ዘረባታትን ንስምዒት ናይቶም ተሳተፍቲ ክትንክፍ ዝኽእል ነገራት እውን ክመጽእ ይኽእል እዩ። ሕጂ ብቐንዱ መሪሕነት እንድሕር ብጭቡጥ ዝፍለጡ መራሕቲ እንድሕር ኣለዉ፣ በዓል እከለ ሲ ከምዚ ዓይነት ብልሽውና ኣለዎም፣ ከምዚ እዩ ድሌቶም እውን ክትብል ትኽእል። ሕጂ እቲ ማእኸላዊ ዝኾነ መሪሕነት ዘይብሉ ምዃኑ እዚ ምንቅስቓስ እዚ ሲ ገለ ተስፋ ኸ ይህበካ ዶ እቲ ህዝባውነቱ፣ ነዚ ክትብሎ ዝጸናሕካ ስክፍታ ኣብ ግምት ብምእታው ማለት እዩ? እዋ፣ ህዝባዊ ምዃኑ ከም ማዕበል፣ ከምቲ ዝገለጽናዮ፣ ከም ማዕበል ባዕሉ ዝተተኮሰ ነገር ስለ ዝኾነ፣ ርዳእኒ እቲ ኣነ ዋንኡ ወይ ድማ ኣነ ናይዚ ክስታይ ኣቦ ኣርሓ ገለመለ ኢሉ ክለዓል ዝኽእል መሪሕነት የለን። ዘበርከቱ ኣበርከትቲ ኣለዉ። ነዚ ሓሳብ እዚ ቀዳማይ ዋጋ ዝኸፈሉ ኣለዉ። ብሙሉእ ነዚ ምንቅስቃስ እዚ ግን ሙሉእ እኹል ማእከላዊ ዝኾነ መሪሕነት ኣሎ ክንብሎ ኣይንኽእልን ኢና፣ እቲ ብማዕበላዊ ባህሪኡ እንተ ኣብ ግምት ኣእቲና ማለት እዩ። ስለዚ እሱ እቲ ኣወንታ ህዝባዊ እዩ። እዚ ህዝባዊ ምንቅስቃስ ስለ ዝኾነ ድማ እዩ እቲ ተስፋ ዝበካ። ማዕረ ማዕሪኡ ግን ነዚ ህዝባዊ ማዕበል እዚ ናበይ ገጹ እዩ ክኸይድ ኢሉ ዝሓስብ ወይ ድማ ክሓስብ ዝኽእል ካብቲ ህዝቢ ዝበቆለ ማለት እዩ። ካብዚ ጸዓት እዚ ዝተወልደ ብቑዕ ዝኾነ መሪሕነት ብዲፕሎማስያዊ መገዲ፣ ብፖለቲካዊ ማእዝን መገዲ፣ በቲ ኣወዳድባ መገዲ ነዚ ዘሎሲ ናብ ሓደ ኣድማዒ ዝኾነ ኣንፈት መሪሑ ጽባሕ ንጎ ድማ ናብ ዓወት፣ ናብ ሙሉእ ዓወት ኣብ ባይታ ኣብ ኤርትራ ተመሊሱ ገለ ከምጽእ ኢልካ ትሓስብ። ምናልባት ቅድሚ እቲ ግዜ ዝኾነ ኣተሓሳስባ ክኸውን ይኽእል እዩ፣ ግን ከምኡ ክህልዎ ትምነ ማለት እዩ። ግን ኣብዚ ሕጂ እዋን እዚ ግን እቶም ህዝባዊ ምዃኑ ዘዕግብ እዩ። ጽባሕ ንጎ ገለ ናይ ውድባዊ ቅርጺ ክህልዎ ትጽበ፣ ኣብ መንጎ ከይጭወ ድማ ትስከፍ። ሕጂ ኣብ ዝሓለፈ ቀረባ መዓልታት ኣብ ፌስቡክ ዝዘርጋሕካዮ ናትካ ትዕዝብትታት ዘለዎ ገለ ነጥብታት ብቁጽሪ ሰሪዕካ ዘቐመጥካዮ ነይሩ። ሕጂ ሓደ ካብቲ ተዛሪብካሉ ዘለኻ፣ እዚ ኣብዚ ክረምቲ ብፍላይ ኣብ እስራኤል ዝነበረ ከዓ ለንቅነ ኣዝዩ ደማዊ ዝኾነ ግርጭት ከም ሳዕቤን ኢኻ ገሊጽካዮ ዘለኻ። ሕጂ መጀመርታ ብዛዕባ እቲ ሳዕቤን ቅድሚ ምትንታንና፣ እቲ ቀንዲ ጠንቂ ኢልካ ኣቐሚጥካዮ ዘለኻ ኣብቲ ጽሑፍካ ብልክዕ ተረዲኤካ እንተኾይነ ከዓ፣ እቲ ናይ ኢሳያስ ከም መራሒ፣ እቲ እሱ ዘስዓቦ ወይ እቲ እሱ ዝፈጠሮ ምልካዊ ዝኾነ ምሕደራን ኣብቶም ነዲሮም ተሲኦም ዘለዉ መንእሰያት ከዓ ዝፈጠሮ ጸቕጥን ጭቆናን ምዃኑ ኢኻ ገሊጽካ። ኢሳያስ ንበይኑ ጥራይ ግን ክውንጀል ወይ ክንቀፍ ኣለዎ ድዩ ወይስ ብዛዕባ ሓደ ሲስተም ሙሉእ ኢና ንዛረብ ዘለና? እቲ ኢሳያስ ከም ሓደ ሲስተም፣ ከም ሓደ ናይ ኣተሓሳስባ መገዲ ወይ ኣገባብ ክንሪኦ ዶ ኣይምተገበአን? ምኽንያቱ በትሪ ዘውድቕ ዘሎ፣ ዝኣስር ዘሎ፣ ዝመቁሕ ዘሎ፣ ነቲ ውሽጢ ዓዲ ዘሎ ህዝቢ ኣዝዩ ብዙሕ ኣሎ። ምስቲ ናይ ህግደፍ ወይ ናይ ኢሳያስ ኣተሓሳስባ ምልክን ዝረዓመ ኣዝዩ ብዙሕ ህዝቢ። ምርጫ ስኢኑ እቲ ህዝቢ ኩሉ ከምኡ ዝገብር ዘሎ ከይንብል እውን፣ ምርጫ ዘለዎ ኣብ ስደት ኣብ ደገ ዘሎ ብዙሕ ሰብ ከምዚ ንሪኦ ዘለና ብዊንትኡ ኣብ ድጋፍ ናይቲ ስርዓትን ሎሚ ከዓ ከምዚ ብእስራኤል ንሪኦ ዘለና ክሳብ ህይወቱን ደሙን ኩሉ ናይ መንበሪ፣ ናይ ሕጋዊ፣ ናይ ስድራ ቤት ዕጭኡ እውን ወፍዩን ሰዊኡን ነቲ ስርዓት ክዋደቕ ዝደሊ ህዝቢ ኣሎ እሞ፣ እቲ ጸገም፣ እቲ ሩት ኮዝ ናይቲ በደል ኪንዮ ኢሳያስ እቲ እሱ ዝፈጠሮ ሃገራውነት ከም ጸገም ክንሪኦ ኣይንኽእልን ዶ? ቅኑዕ ኢኻ ዘለኻ። እቲ በዚ ማእዝን እዚ ክረአ ከሎ ኣብ መወዳእታ ሃገራውነት መሲልዎ ድዩ ወላ ወገናውነት ንታሪኽን ነቶም ተንተንትን ገዲፍና፣ ኣነ ኣብ ምንታይ እየ ዝብል ዘለኹ፣ ስለምንታይ ኢሳያስ እዩ ትጠንቂ ዘብለኒ ዘሎ? ኢሳያስ ካብ መጀመሪኡ ብግስ ካብ ትብል ኤርትራ ከም ሃገር ኤርትራ ካብ ትኸውን እቲ መንእሰይ በቲ ሲቪካዊ መገዲ በቲ ዲሞክራሲያዊ መገዲ ተወዲቡ መጻኢኡ ማሕበረሰቡ ማሕበረኮሙ ብኡ ቢሉ ድማ ህዝቡ ኣበርክቶ ክህብ እዛ ደገ እዚኣ ዓፂዋ እዩ ኢሳያስ። መጀመርያ ነዚ ኩሉ መንእሰይ ምስ ረኣዮ ሳዋ ክኣቱ ኣለዎ ኢልዎ ማለት እዩ። ብሳዋ ድማ እቲ ኢንዶክትሪኔት ገይርዎ ማለት እዩ። ብዘይካ ብናይ ሳዋ መልክዕ ኣወዳድባ ድማ ኩሉ መንእሰይ ካብ ዝኾነ ይኹን ዓይነት ኣወዳድባ፣ ሕሉፍ ሓሊፉስ ኣብቲ እቲ ሃይማኖታዊ ኣወዳድባ ከማን ከም ሓደ ፖለቲካዊ ስለ ዝረኣዮ ኣብተን ትካላት ናይ ሃይማኖት ናይ እምነት ከም ኣወዳድባ ጽቡቕ ጽፉፍ ኣወዳድባ ዘለወን ንዓታተን እውን ከም ስግኣት ተቖጺረን እሰን ተዓጽየን እቶም መራሕተን ድማ ተኣሲሮም ማለት እዩ። ስለዚ ብመሰረቱ እቲ ሲቪካውን ዲሞክራሲያውን ግቡእ ኣተኣኻኽባ ናይ መንእሰይ ዓጊትዎ እዩ። ዓጊትዎ ጥራይ ዘይኮነ ቀጺዕዎ እዩ። ካልእ ኩሉ ወተሃደራዊ ዓይነት ኣወዳድባ ገይሩ ኣቑምዎ ማለት እዩ። ኣብ ወተሃደራዊ ኣወዳድባ ድማ ክልተ ነገር ኢኻ ትፈልጥ፣ ፍሬንድ ኦር ፎ፣ ወይ ፈታዊ ወይ ጸላይ፣ ወይ ፈታዊ ወይ ጸላይ እንዳተባልካ ኢኻ ክስታይ ትገብር። ስለዚ እቲ እምሮ ዋላ ኣብ ዝኾነ ይኹን ማእዘን ምስ ከደ ሽዑ እቲ ሳልሳይ ድማ ናብ ምንታይ ካልእ ረቋሓ ከዓ እንታይ ገይሩ፣ በቲ ክእለታቱ ኣቐዲሙ እቲ መንእሰይ ስደት ከም ዘሎ እቲ ፖሊሲታቱ ስለ ዝፈልጦ ክኸይድ ከዓ ስለ ዘሎ ምስ ፈለጠ ንኩለን ኣብያተ ኤምባሲታት፣ ኣብያተ ስለያ ገይርዎን ማለት እዩ። እቶም ኩሎም ትካላት ናይ ኤምባሲ ስርሖም ነቲ እተሰደ መንእሰይ ንኽስልዩን ኣብ ማእከል ኮይኖም ኢንፊልትሬት ክገብሩ ብውሽጢ ውሽጢ ዝኽየድ ኣፈላላይ ክዘርኡ ጸኒሖም እዮም። ስለዚ እቱ ምስ በለ እዚኣቶም እዞም ዓዲ እንዳክስቶ እዞም እንዳክስቶ እንዲዮም እዞም ከምዚኦም እንዲዮም እንዳተባሃለ እናተፈለየ ንዕኡ ድማ ካፒታላይዝ እናገበረ ክብለጸሉ ጸኒሑ ማለት እዩ። ስለዚ ብሰለስተ መገዲ ፍሬንድ ኦር ፎ ወይ ድማ ወይ ፈተው ወይ ጸላኢ ዝብል ሜንታሊቲ ኣብቲ መንእሰይ እቲ ዝፈልጦ ዓይነት ኣወዳድባ እቲ መንእሰይ ድማ ክፈልጥ እንተ ደኣ ኮይኑ እንተ ደኣ ክኣምነካ ኮይነ፣ ዮናታን መጀመርያ ከጻርዮ ዘለኒ ቀረባይ ዲኻ ዘመደይ ዲኻ ገለ እዩ። ምኽንያቱ ንኹሉ ሰብ ክትኣምን ኣይትኽእልን ኢኻ ብክንደይ መከራን መግደራን ስለ ዝሓለፍካ ማለት እዩ። ቅድሚ ሕጂ እውን ገሊጸ ነይረ እዚ ናይ ማሕበራዊ በሰላ ሳዕቤናት ናይ ምትእምማን ዓቕምና ክስታይ ስለ ዝገብሮ። ስለዚ ናይዚ ኩሉ ዓይኒ ማይ ወይ ድማ ምንጪ ዓይኒ ማይ እኳ ኣይኮነትን ዓይኒ ዝሩግ ማይ፣ ምንጭን ሃንዳስን ኣርኪተክትን ኢሳያስ እዩ። ኢሳያስ ጥራይ እዩ ግን እዚ ሕጂ ዘሎ በትሪ ዝሳደር ዘሎ ወላ እምኒ ክስታይ ዝገብር ዘሎ ህይወቶም ክሳብ ዘጠፍኡ ክስታይ ዝገብሩ ዘለዉ ግን ኢሳያስ እዩ ክትብል ኣይትኽእልን ኢኻ። እቲ ሶፍትዌር እንተ ኣለና ኣብቲ እምሮና በቲ ናይ ኢሳያስ ኣገባብ ኣተሓሳስባ ኢና ንሓስብ ዘለና ማለት እዩ። ስለዚ እቲ ንፍትሒ ዝቃለስ መንእሰይ በቲ ሓደ ብዶግ ዊስፐር ዝብሎ ወይ ድማ ትፈልጦ ኢኻ እቲ ትርጉም ናይቲ ዶግ ዊስፐር ከልብሲ ንሕና ዘይንሰምዖ ዓይነት ድምፂ ይሰምዕ። ሓቀይ ኮፍ ኢልካ እንዳዕለልካ ከለኻ ውሕ ውሕ ብል ምሽ ከልቢ፣ ስለምንታይ ተዳእልና ንሕና ዘይሰማዕናዮ ነገር ሰምዕ እዩ። ኣብቲ ማሕበረኮም ኣብቲ ማሕበረሰባት ድማ ንሕና እቲ ብላዕሊ ላዕሊ ንሪኦ ጥራይ ዘይኮነ ብውሽጢ ውሽጢ ዝመሓላለፍ ዶግ ዊስፐር ዝበሃል ዓይነት መልእኽቲ ነቲ ማሕበረኮም እናፈላለዩ ክሰርሓሉ ዝጸንሖ ነገር እዩ። ሕጂ ከምዚ እቲ ብፍላይ ናይ ትማሊ ቀዳም ኣብ እስራኤል ተራእየ ዳርጋ ምትኳስ ናይ ሓደ ኢሳያስ ክሰርሓሉ ዝጸንሐ መንሽሮ ኢለ እየ ዝኣምኖ። ኣገዳሲ ምትኳስ እዩ ማለት ሲ፣ ክትኣልዮ ትኽእሎ ነገር ኣይኮነን። ናብ መገዲ ፍትሒ ክትከይድ ተደኣ ኮንካ ቅድም እቲ መንሽሮ ክእለ ክኽእል ኣለዎ። ሽዓን ሽዓን ዝተተኮሰት ተኹሲ ርኢኻ ወይ ድማ እታ ኣብ ቆርበትካ ተራእየት በሰላ ርኢኻ ነቲ መንሽሮ ካብ ምሕካም ጠጠዋይ ክትብልኒ ኢኻ። ስለዚ በዚ ማእዝን እዚ እየ ዝሪኦ ዘለኹ፣ ዮናታን። እቲ መጀመርያ ክህንድስ ከሎ ኣነ ኣብ 92 ድዩ ኣብ 93 ዓላ ዓብዱ እዩ ከማን ነይሩ ምክትል ኣቦ ወንበር ናይ ሃማመተ ኣብቲ እዋንቲ። ከውፅእ ከሎ መደብ እንታይ ኢሉ? ነዚ መንእሰይ ኢሉ ኣብ ካልእ ንጥፈታት ካብ ምንጣፍ ምእንቲ ክቁጠብ ንዕኡ ዝትክኡ ንጥፈታት በዚ ሃማመተ ክውደበሉ ተባሂሉ ማለት እዩ። ከምኡ እናበለ፣ ከምኡ ኣበይ እናበለ ኢኹም ተባሂሉ እዚ? ናይ ሃማመተ ዓመታዊ፣ ኣብ ናይ ዓመታዊ ጉባኤ ዝነበረ እዩ። 92 ወይ 93 ኣቢሉ እዩ። እዋ። ስለዚ ንመንእሰይ ንኸይውደብ፣ ብሓደ ሲቪካዊ ዝኾነ፣ ብሓደ ኣካታዒ እውን እንተኾነ ንኤርትራ ዝጠቅም ግን እንታይ እዩ ተባሂሉ ኣበየናይ ዓውዲ ርኢና ንፈልጥ ክዘራረብ መንእሰይ? ኣበየናይ ባይታ ርኢና ንፈልጥ መንእሰይ ኤርትራ ብዛዕባ ሃገሩ ክዘራረብ? ክዘራረብ ዕድል ኣይተረኽቦን። መንእሰይ ኤርትራ ዕድል ዝተረኽቦ እዋ። ወተሃደር ክኸውን ጥራይ፣ ጸላእን ፈታውን እናተባህለ ክሳኽ ክገብር እዩ። ስለዚ ነቲ መንእሰይ እዚ ጸላኢኻ እዩ፣ እዚ ፈታዊኻ እዩ እናተባህለ ስለ ክሳይ ዝገብሮ ዘሎ፣ ኣነ እቲ ምንጪ ኣብቲ መጀመርያ ካብ 90ን ገለን ዝተሰርሓሉ ኣሰራርሓ እዩ። ግን ሕጂ ግን ኢሳያስ ብማዕዶ ኮይኑ ዝስሕቆ ወይ ድማ ዝብርሆ ኮይኑ ይስምዓኒ ኣብ ፍረ ናይቲ ዝሰርሓሉ ስለ ዝኾነ። ነዚ ንምእላይ ግን ናይ ግድን ክግጠም ዘለዎ ጸላእ ኣሎ። እሱ ከይተገጥመ ዝፍወስ ፈውሲ ድማ ዘሎ ኮይኑ ይስምዓኒ። እዋ። ኣብዚ ክትብሎ ዝጸናሕካ ናይ መንእሰይ ይኹን ብሓፈሻ ህዝቢ ክጥርንፎ ብዝኽእል ናይ ዓዱ ይኹን ናይ ገዛውቱ ይኹን ናይ ቤት ትምህርቱ ይኹን ውዳቤታት ንኸይጥርነፍ፣ ንኸይምእኸል፣ ተጠራኒፉ ከዓ ድሓር እምነት ከሕድር፣ ሓይሊ ንኽገብር እንድዩ ዝኽእል። ከምዚ ንኸይከውን፣ ነዊሕ ዝተሰርሓሉ፣ ከምዚ ዝጠቐስካዮ ካብ ማእቶት፣ ክረምታዊ ማእቶት ኣትሒዙ ዋላ ኣብ ሳዋ በሎ ካብታ ኣብ ዝዓለብካላ ወይ ዘንበሩ ካብታ ናይ ታዕሊም ቦታ ኣትሒዝካሲ ፋሕ ኢኻ ትብል ምስቶም ዝመጻኻዮም መማህርትኻ ናብ 10 ፋሕ ኣብሉኻ። ድሓር መሊሶም ኣብኣ እውን ሓደ ሰሙን ገለ ምስ ጸናሕካ ክትላለ ምስ ጀመርካ እንደገና ፋሕ ከም ትብል ይኸውን እሞ ድሓር ኣብ መጨረሹ፣ ሓደ ወዲ ኸረን ምስ ሓደ ወዲ ዓሰብ፣ ካልእ ወዲ ቃሮራ ወዲ ገለ ተኣኻኺቡ ይመጽእ እሞ፣ ሕጂ፣ ብሽፋኑ ብድብድቡ፣ እቲ ሃገራውነት ንኽዓቢ ክንላለ ክንፋለጥ መታን ገለ እዩ ዝብል። ግን፣ ካልእ ዝዓሞቐ ክፍኣት እውን ዘለዎ እዩ። ምኽንያቱ፣ ትፋለጥ ሰባት፣ ትተሓላለ ደቂ ዓዲ፣ ደቂ ከባቢ፣ መማህርቲ እንድሕር ኣለኻ ዝፍጠር ቦንድ ወይ ምትእስሳር ኣለካ ኩሉ ግዜ። እዚ ቦንድ እዚ ከዓ ኩሉ ግዜ ከም ዝዓኑ፣ ከም ዝፈርስ እዩ እንዳተገብረ መፅዩ። ዳርጋ ነውሪ እዩ እውን ሕጂ ከምዚ ዓድኻ ክትገልጽ ሲ፣ ኣነስ ኣብዚ ዓደይ እኮ ኣቦይ ኣብ ከምዚ ዓዱ፣ ኣደይ ኣብ ከምዚ ዓዳ ክትብል፣ ብፍላይ እቲ ኣውራጃ ዝበሃል ሰራይ እዩ ዓድና፣ ኣከሎ ግዛይ ዓድና፣ ሓማሴን ዓድና ክትብል እሞ ከዓ ከምዚ ክሕደት ወይ ናይ ድሑርነት ምልክት ከም ዝሕሰብ፣ ክሳብ ክንድዚ እዩ፣ እቲ ሰብ እውን ዓቢዱ ነቲ ከምኡ ዓይነት ፕሮፓጋንዳ ሲ ከም ንቡር ወሲድዎ። ዘሰክፍ እኳ የብሉን። ከምዚ ወዲ ኣሪዞና እየ፣ ወዲ ቴክሳስ እየ፣ ወዲ ዋሽንግተን እየ ድላይካ ክትብል ሲ ዝመጻኻሉ ዓዲ፣ ዝመጻኻሉ ከባቢ፣ ዝመጻኻሉ መበቆል ክትሕበነሉ እሞ ኸ፣ ኦ፣ እሞ ሓደ ወዲ ክስታይ ስሎ እንዶ ኣብዚ ከባቢ ክብሉኻ እሞ ምስኡ ክትላለ ክትፋቐር ዝያዳ ኸ ሓይሊ ይህልወካ፣ ቦንድ ይህልወካ። ሕጂ፣ ምስ ከማኻ ሰብ፣ ምስ ካባኻ ሓደ ዓይነት ድሕረ ባይታ ዘለዎ ሰብ ተፋቒርካ ተላሊኻ ማለት ከ ነቲ ካልእ ወዲ ከባቢኻ ዘይኮነ ሰብ ትብድሎ ኢኻ፣ ትንጽሎ ኢኻ፣ ትቐትሎ ኢኻ ማለት ኣይኮነን። እቲ ጨቋኒ ዝኾነ ናይ ህግደፍ ኣተሓሳስባን ፕሮፓጋንዳን ኣይዲዮሎጂን ግን ዋላ ነቲ ዝነቕሐ ዝተማህረ ኢሉ ዝሓስባ ንነብሱ ሰብ እውን ከምዚ ብዓድኻ ብዝመጻኻሉ ብድሕረ ባይታኻ ምዝራብ ምሕሳብ ሲ ከም ነውሪ ይሓስብ። ካበይ መጺኻ እንተልካዮስ ኣነ ኤርትራዊ እየ ይብለካ። ኤርትራዊ ዳው ኩሉና ኤርትራዊ እንዲና፣ ግን ኣበይ ነርካ? ሕጂ፣ ጀኒዊን ዝኾነ ሕቶ እዩ ከዓ። ከምዚ ንሓደ ሰብ ክትፈልጦ ሲ ኣበይ ነርካ ክብረ ኣብ ይብለካ፣ ክፈልጠካ ስለ ዝደለኹ እየ። ሕጂ ገለ ሓበራዊ ዝኾነ ረቑሓ ከዓ ንረክብ ኣብቲ ዕላልና። ኣስመራ ነይረ፣ ኣስመራ ዩኒቨርሲቲ እኮ ነይረ። ኣስመራ ኣበይ ገዛውቲ ነርካ? ቲራቮሎ እዩ ገዛውተይ፣ ኣነስ ወዲ ሓዝሓዘ እየ ገለ። ሽዑ እሞ ከምዚ ግን ርእየካ ነይረ ክኸውን እየ። ሽዑ እቲ ቦንድ ይፍጠር። ሓውኻ ግን እፈልጦ እየ ገለ እንዳተባሃልካ ትላለ እሞ ሽዑ ዝኾነ ነገር ክንሓስብ ከለና ክብረኣብሲ ኣየግድዓንን እዩ ንዓይ፣ ክብረኣብሲ ሓወይ እዩ ገለ ይብል። ሕጂ ምሳኻሲ ተጠርኒፍና ከምዚ ዘይንገብር ገለ ኢለ ወላ ሓደገኛ ክኸውን ዝኽእል፣ ዋጋ ከኽፍለና ዝኽእል ነገር ንኽንገብር፣ ንኽንሓስብ፣ ንኽንጥርነፍ፣ ንዓኻ ሕጂ ይኣምነካ ማለት እዩ። ሕጂ ንሕና ከምኡ ተጠርኒፍና እንተለና ኸዓ፣ ደቂ ኸረን ከዓ ከምኡ ኢሎም ክጠራነፉ ክተኣማመኑ ከዓ ይኽእሉ ማለት እዩ። ሕጂ እዛ ንዛረባ ዘለና ዘረባ ብከምዚ ዓይነት ፕሮፓጋንዳ ዝተሓፅበ ሰብ ናይ ድሑራት፣ ናይ ትሕተ ሃገራውያን ገለ ዝበሃል እዚ ናይ ኣልትራ ናሽናሊስት ወይ ልዕሊ ሃገራውያን ዓይነት ኣተሓሳስባ ዘለዎም ሰባት ዝብልዎ ገለ እዩ። ሕጂ እዚ ኣልትራ ናሽናሊስት ዝኾነ ኣተሓሳስባ ከም ናተይ ርእይቶ ነቲ ሰብ ምዃን ዘጥፍኦ ዝቐተሎ ኮይኑ ይስምዓኒ። ኣብቲ ጠንቂ እንዲና ክንምለስ ሕጂ ናብዚ ኩሉ ዝገብረና ዘሎ ኢሳያስ ሃንዳሲ ኣርኪቴክት ጽቡቕ ገሊጽካዮ ኣለኻ። ናይቲ ሕጂ ዘሎ ኩሉ ክፉእ ኣብ ኤርትራ ዘሎ ምሽ ከምዚ ዲያብሎሳዊ ዝኾነ ኣካይዳ ናይ ገሃነማዊ ዝኾነ ዓለም ተሰሪሑ ዘሎ ሲ እቲ ተሓሳስባ እቲ ኢሳያሲዝም በቃ ስነ ኢሳያሳውነት ዓይነት መፂኡ ዘሎ ሲ እቲ እሱ ዘስረፆ ዓይነት ኣተሓሳስባ እቲ ባህልኻ፣ እምነትካ፣ ሃይማኖትካ ንኽትነግር ኣነ እኮ ካቶሊክ እየ፣ ኣነ እኮ ኣስላማይ፣ ኣነ እኮ መንፈሳዊ እየ፣ ተዋህዶ እየ ክትብል እውን ከም ዘሰክፈካ ከም ዘሸቑረረካ ዝገብር፣ ኣነ ኤርትራዊ እየ ጥራይ ከም ትብል ዝገብረካ። እቲ ኤርትራዊ ማለት ከዓ ዘይሓትት፣ ዘይቅንዞ፣ ዘየማርር፣ ሕማቕ እግበር ኣሎ ኢሉ ዘይነቅፍ ገለ ዓይነት ሰብ ከም ትኸውን ይገብረካ እሞ፣ ብናተይ ርድኢት ሕጂ ከምዚ ወላ ግዳይ ኮንካ ከለኻ መሊስካ ሓላዊ ናይ ተጨቋኒኻ ከም ትኸውን ዝገብረካ ኮይኑ ይስምዓኒ። ሕጂ ምስቲ ናትካ ሞያዊ ድሕረ ባይታን እቲ ምህሮኻን ኣብ ግምት ብምእታው ሲ እንታይ እየ ክሓተካ ደልየ፣ ከመይ ኣቢሎም እዮም ሰባት ሲ ግዳያት ከለዉ ከም ሰራዊት ወይ ከም ተቓለስቲ ከም ተጋደልቲ ናይቲ ግዳይ ዝገብሮም ስርዓት ክሳብ ዝኾኑ ዝቕየሩ? ምሽ ሕጂ ብዙሕ ትንታነታት ንበሉ ኢና። ስቶክሆልም ሲንድሮም ገለ ዝበሃል ኣሎ። ፍቕሪ ይሕዘካ ናይቲ ጨቋኒኻ፣ ናይቲ በዳሊኻ፣ ናይቲ ረጋፂኻ እሞ፣ ሕጂ ብዝለዓለ መልክዑ ኢና ርኢናዮ ኣብዚ ለንቅነ ብዝሓለፈ ሰሙን ሲ እቶም ንብዙሕ ሰብ ዘሰንበደ ዓይነት በቃ እቲ ባርነት ኢልካ ጥራይ እውን ክትገልጾ ዘይትኽእል ክሳብ ደምካ ክትከፍለሉ ምኽኣል፣ እዚ ተበላጽነት ጥራይ እውን ኣይኮነን። ከምዚ ቅድም ሲ ተበላጽነት እዚኦም ተበለጽቲ ዘይግድሾም ናይ ህዝቦም ቃንዛ ንኽቃለሱ ክስታይ ክገብሩ ዘይደልዩ ጥራይ ዓዶም ክምለሱ ስለ ዝደልዩ ወይ ካልእ ረብሓታት ስለ ዘለዎም ተባሂሉ ጥራይ ይሕለፉ ነይሩ። ሕጂ ግን በለጽ ጥራይ ዘይኮነ ሲ ብመትከል እውን ዝቃለስሉ ዘለውን ዳርጋ ዋጋ ክኸፍልሉ እውን ቅሩባት ዝኾኑ ኣጓብዝ እሞ ኸዓ ልክዕ ከምቶም ካልኦት ኣሕዋቶም መንእሰያት ዝቕንዘው ዘለዉ ዝሓሙ ዘለዉ በቲ ኩሉ ምግደራ ኣብ ኤርትራ ዘሎ ናይ ጭቆና ምግደራ ዝሓለፉ ሰባት ገለ እዮም ክትሪኦም ከለኻ ብዘይ ሕብእብእ ገለ ማለት እዩ። ሕጂ ሲ ሕፅር ብዝበለስ ግዳይ ከመይ ገይሩ ሓላዊ ናይ ዓማፂ እዩ ይኸውን? እያ ታሕቶይ። ዋ፣ እዚኣ መልሳ ተረኽባ እሞ ሃብታም ሃብታም ምኾንኩ። ልዕሊ ኩሉ ድማ እቲ ናይቲ ኩነታት ናይ ህዝብና ከዓሲ ሓደ ፍታሕ ምተረኽበ ነይሩ ኢለ ሓስብ። ዮና ሓወይ፣ $1 million question እዮም ዝብልዋ። ዳርጋ ናብ ቢልዮናት ትበፅሕ ክስታይ እዚኣ። ዝሃብና ሂብና ክሳይ ይመለስና እያ ነርና። ግን ከም ዝመስለኒ ግን ከምቲ ኣቐዲመ ዝበልክዎ ኢሳያስ ዝተዓወተሉ ሓደ ነገር እንተ ደኣ ኣሎ ኮይኑ፣ ሓደ ጸላኢ ናይ በቲ ናቱ ሜድያ ይኹን በቲ ናቱ ሜላ ናይቲ ስለያ ናይ ባዶ ሰለስተ ንዓና መሲሎም ምሻሎ ተራ ሰብ መሲሎም ዘመሓላልፍዎ ወረ ብኦም ገይሩ ዘመሓላልፎ መልእኽቲ ኣሎ። እሱ ድማ ጸላኢ ናይ ምስኣል ወይ ድማ ጸላኢ ክሪኤት ናይ ምግባር ማለት እዩ። ኣብ ዝሓለፈ ኩነታት እዚ ኩሉ ነዚ መንእሰይ ናብ ሓዊ ናብ ኩናት መጋርያ ዘእትዎ ኢሳያስ ክነሱ ሰብ እቲ ቀዳማይ ጸላኢ ወያነ ምዃኑ ክሳይ ገይርዋ። ሕጂ ንወያነ ክጣበቕ ኢለ ኣይኮንኩን ኣብዚ ዘረባ ዘምፅኦ ዘለኹ፣ ግን ዲስፕሌይ ዝገብረካ እሞ ናብቲ ክስታይካ ተኣንፈትካ እዚ እቲ ጸላኢኻ እዚ እዩ ክሳይ ገብረካ ብል ማለት እዩ። ንዕኡ ድማ ቀጻሊ ዋጋ እናኸፈለ ነዚ ናራቲቭ እዚ ወይ ድማ ነዚ ትንተና እዚ ብሬድዮን ብቴሌቭዥንን ጥራይ ዘይኮነ በቶም ዝኸፈሎም ዕሱባት ነዚኣ እዩ ዘዙራ፣ ነዚኣ እዩ ሪሳይክል ዝገብራ ማለት እዩ። ሕጂ እውን ክትሪኦ ከለኻ ወያነ ብለካ እሞ ጥቓ ወያነ ዘለዉ፣ ምስ ወያነ ዘለዉ፣ ናቱ ተደናገፅቲ፣ ደቡ ምስኡ ዘለዉ ገለ እናበለ ከዓኒ ናብ ገለ እንዳቕረበ ተቐረብካ ቀረብካ ኤርትራዊ ምዃንካ ክስታይ ተገበረካ ምስ ወያነ መተሓሓዚ ክስታይ ይገብረሉ ኣሎ ማለት እዩ። ሕጂ ሓደ ዘይንዛረበሉ ብትብዓት ድማ ክዛረበሉ ዝደፍር ካብ ተተኮሰ ማለት እዩ። ኣብ መንጎ እቲ ተቃዋምን ሰዓቢ መንግስትን ዘሎ መስመር፣ እቲ ዝረአ መስመር እሱ እዩ ምሽ ዶ? ኣብ ታሕቲ ብውሽጢ ብሕቡእ ዝተመስርሐ መስመር ከ ኣሎ። I think it's high time ብዛዕባኡ ክንዘራረብ። እቲ ብውሽጢ ዝተሰፍየ ወይ ድማ ብውሽጢ ዝተሰመረ መስመር ግን ክፅውዖ እቲ ሽሙ ኣውራጃውነት እዩ። ኢሳያስ ከዓ ፅቡቅ ገይሩ ዝጥቀመሉ መሳርያ እዚ እዩ ማለት እዩ። እንተ ደኣ ከም ገለ ክሳይ ኮንካ ሕጂ ክትዛረብ ክሳ ክትገብር ከለካ ንዓይ ብዙሓት ከምኡ ኢሎም ኣለዉ ብኢሜይል፣ "እስኻ ወዲ ከምዚ ስለ ዝኾንካ እኮ ኢኻ" ገለ መለ ኢሎም። ሓቆም ድዮም ተጋግዮም ድዮም ናቶም ጉዳይ እዩ። ግን እቲ ሕቡእ ክሳይ ኣጀንዳ ብውሽጢ ውሽጢ ድማ ኢሳያስ እውን ፅቡቅ ገይሩ ዝብለፀሉ ነቲ ሃገራዊ ኣጀንዳ ናብ ኣውራጃዊ መልክዕ ከትሕዞ ስለ ዝሰርሓሉን ብመጠኑ ድማ ስለ ዝተዓወተሉን እዩ። ቀልጢፉ ክስታይ ስለ ዘተሓሕዞ ማለት እዩ። ስለዚ እቲ ሰብ እቲ ግዳይ ናይ ኢሳያስ ዝኾነ ባዕሉ ከምዚ እንታይ ዝበሃል ኣዘራርባ ካብ ዘይትፈልጦ መልኣኽሲ ትፈልጦ ሰይጣን ዝዓይነቱ ብሻ ኣሎ። እዋ እዚኦም ከምዚ እንተኾኑ ኸ፣ እዚኦም ከምዚ እንተመፁኻ ኸ፣ እዚኦም ከምዚ ተገበሩኻ ኸ፣ እዞም ጎደቦ በዚ ዘለዉ ከምዚ ተገበሩኻ ኸ ኢሉ ነቲ ኩነታት ብሕቡእ ሕቡእ ብደገ ከም ኤርትራዊ እዩ ዝመስል፣ ከም ሓደ ኤርትራዊ ኣጀንዳ እዩ ዝመስል። ብውሽጢ ውሽጢ ግን ነዚ ክሳይ እናገበረ እናመዝመዘ ኣብ መንጎ ብሓደ ሰብ እተሰደደ ህዝቢ ኣብ መንጎ ክልቲኡ ብሓደ ወረቐት ኣሳይለም ፔፐር ዝፀሓፈ ህዝቢ ወይ ድማ ጥርዓን ዝገበረ ህዝቢ ኣብ ማእከሉ ግን ብሕቡእ መስፈ ኣብ ክልተ ክኸፋፍሎስ ጸኒሑ ነይሩ እዩ ዝብል እዩ ናተይ ቲዮሪ ማለት እዩ። ሕጂ እሱ ክትኮስ ከሎ ክሪኦ ከለኹ ኣየገረመንን። ኣብ እስራኤል ክኸውን እዩ ምስ በሉ ብላዲ ወይ ድማ ደማዊ ከም ዝኸውን ፍለጠኒ ነይሩ እዩ። ምክንያቱ ኣብኡ ብርኡይ ይካወስ ነይሩ እዩ። እቲ ኩነታት ብርኡይ ዘካውስዎ ክስታያት ነይሩ እዩ። ስለዚ ኣነ እታ ሓንቲ ክገልጻ ዝኽእል ኤክስፕላኔሽን ካብቲ ዘሎ ጸላእ ንላዕሊ ካልእ ጸላእ ከም ዘሎ ገይሩ ክስእለሎም ንዝተወሰነ ክፋል ናይቲ ሕብረተሰብ ከምኡ ክስእለሉን ብኡ ገይሩ ከእምኖን ዝተዓወተ ኮይኑ ስማዓኒ ዛጊድ ማለት እዩ። እዚ ማዕበል እዚ ግን ንዕኡ ነዚ ክጋፈጦ ነዚ ፊት ንፊት ክገጥሞ ዝተዓጥቀ ኮይኑ ስማዓኒ። ሕጂ ንምንጻር ዝኣክል እዚ ንብሎ ዘለና ናይ ኣውራጃውነት ጸገም ዝበሃል ዘሎ ከም ሓደ ነቲ ዝግበር ዘሎ ፍትሓዊ ዝኾነ ቃልሲ ንምዕንቃፍ በቲ ስርዓት ዝግበር ዘሎ ክሲ እዚስ ኣውራጃዊ ሸነኽ ወይ ኣንፈት ኣለዎ እዚ ዝገብርዎ ዘለዉ ምንቅስቓስ ናይ ኣውራጃ ጸገም ናይ ኣውራጃ ምትእኽኻብ እዩ ዝብል ዓይነት ከምዚ ባዶ ሰለስተ በሎ ወላ ቤላ ቤሎ በሎ ብምዝርጋሕ ሲ ነቶም ደገፍቶም ኣብ ምርስሳን ኣብ ምቅልላው ይጥቀምሉ ኣለዉ ዲና ንብል ዘለና ወይስ ምክንያቱ ኣብቲ ደንበ ፍትሒ ሲ I think ንዝኾነ ኣውራጃ ብፍሉይ ዘሳቐይ ወይ ዘፀግም ኩነታት ንኻልኦት ከዓ ደይምልከት ዓይነት ጭቆና ስለ ዘየለ ኣሎ ከምኡ ዓይነት ናይ ኣውራጃ ምትእኽኻብ ኣብ ደንበ ፍትሒ ክብል ኣዝዩ እዩ ዝኸብደኒ። ሕጂ ቁሩብ ክተነፅረለይ ደልየ እቲ ነጥብኻ። እቲ ኢሳያስ ዝብለፀሉ ዘሎ ኣገባብ ኣወዳድባሲ ነቲ ንሓደ ተወሰነ ክፋል ናይቲ ሕብረተሰብ ከም ሓደ ተወሰነ ክፋል ናይ ሕብረተሰብ ዝፃብኦ ከም ዘሎ ገይሩ ናራቲቭ ስለ ዝሰርሕ ዘሎ ንኩሉ ንፍትሒ ዝተሓሓዝ ቃልሲ ዘበለ ብምሉኡ ኢሳያስ ከም ናብ ኣውራጃዊ መልክዕ እዩ ዘትሕዞ፣ ወይ ናብ ምስ ወያነ ወይ ድማ ምስ ወያነ ዝተሓሓዝ ኣውራጃዊ መልክዕ ስእሊ እዩ ዘትሕዞ። ስለዚ እቲ ሓደ እቲ ምስኡ ዝኸውን ወገንሲ ኦኬ እምበኣር ንስኻ ትሕሸኒ ካብቲ ዘሎ ኩነታት ንኽብል ይገብሮ ኣሎ ማለት እዩ። እዚ እቲ ኣወዳድባ ናይ ኢሳያስ ክሳይ ክገብር ስለ ዝደለኹ እየ። እቲ ካልእ ኣብቲ ደንበ ፍትሒ ከምኡ ኣሎ ዝብል መፅናዕቲ ይብለይ ንዓይ። ከምኡ ዝብል ኣነ ዘጋጠመኒ ዋላ ከም ተመክሮ ገምጋም ናትካ ዋላ መፅናዕቲ ይኹን ከምኡ ዘጋጠመኒ ገምጋም ወይ ድማ ተመክሮ የለን ብወገነይ። ኣብ ገለገለ ዕላላት ኣብ ገለገለ ዘረባታት ክትሰምዖ ክትርኢ ከለኻ ግን ሓደ ሕጂ ሎሚ ንግሆ ነግረኒ ነይሩ፣ ኦ ክስቶ ደኣ ደይ ወዲ ክስቶ ኮይኑ እዩ ከም ዝገብር ዘሎ፣ ክስቶ ደኣ ደይ ኣብ ከምዚ ዓዲ ኮይኑ እኮ እዩ ከም ዝኸውን ዘሎ ኢሉሲ እቲ ሰብሲ እንተ ደኣ ጥብቕ ኢሉ ከዛርበካ ኮይኑ እቲ ከቢሉ ናብቲ ወዲ ክስቶ ወዲ ከምዚ ዓዲ ስለ ዝኾነ እኮ እዩ ገለመለ ብል በቲ ግልብጥሽ እንተ ደኣ ፀኒሕዎ ሽዑ ይስንብድ ምሻለካ ሰርፕራይዝ ዝኾኑ። ስለዚ ኣብቲ ደንበ ፍትሒ በዚ ኣወዳድባ እዩ ተወዲቡ ዝብል ገምጋም የብለይን። ነቲ ሃገራዊ መልክዕ ንኸይሕዝ ግን ንኣብነት ኣነ ንስኻን ምሻ ኣለና፣ ኣነ ንስኻ ሳልሳይ ሰብ ንወስኽ ዮናታን። ስለዚ ሰለስቴና ከለና ክልቴና ድማ ደቂ ሓደ ከባቢና ንበል። ኦኬ፣ ሽዑ እቲ ሳልሳይ ካብ ካልእ ምስ ኮነ እንታይ ይገብር? ይስሕባ ነዛ ነብሱ እሞ ዋይ ረኣዮም እዚኦም ናይ ከምዚ ከባቢ እዮም ኢሉ ክጥቅነካ ክሳይ ይኽእል ማለት እዩ። ተረዲካኒ? ስለዚ እቲ ናብዚ ነገር እዚ ንኸተምፅኦ ብዝተኻእለካ መጠን ዋላ ተፃዕርካዮ ሲ ኣይዞሌት ገይሩ ንነብሱ ናይ ከምዚ ኢሉ ከማላኽት ቀሊል እዩ ነቲ ፖለቲካ እቲ ክትሰርሖ። ኣብቲ ኣጀንዳ እንተ ደኣ መፂኻ ግን ንሓደ ወገን ወይ ድማ ንሓደ ዞባ ወይ ንሓደ ውራጃ ዝውግን ኣጀንዳ ነይርዎ ተዝኾነ ኣነ እውን ንባዕለይ ኣይምኣተኹን። ናትና ምትሕብባር እውን ዘሎ ኮይኑ ይስማዕ ነቶም ኣብ ደንበ ፍትሒ ዘለና ወይ ፍትሒ ንደሊ ኤርትራውያን እውን ሲ ኣብቲ ናይቲ ስርዓት ናይቲ ኣልትራ ናሽናሊስት ዝኾነ ጌም ወይ ፀወታ ንኣቱ ዘለና ኮይኑ ይስምዓኒ እሞ ንሕግዞ ዘለና እውን ሕጂ ኩልና ንኣብነት ሲ ዝመፃናሉ ዓዲ መበቆልና ንኽንነግር ክንዛረብ እምነትና ኣነ ኮ ከንሻ እየ፣ ኣነ ኮ ወዲ ሰራየ እየ፣ ኣነ ኮ ተዋህዶ እየ፣ ኣነ ኮ እስላማይ እየ ንኽንብል ሲ ደየሰክፈና ነይሩ እንተዝኸውን ካብ መጀመርቱ ክንላለ ከለና ክንፋለጥ ከለና ሲ እዚ ኮ መዓነወ ነይሩ። ምኽንያቱስ ኩሉ ዓይነት ሕብርታት እዩ ዘሎ ኣብዚ ናይ ደንበ ፍትሒ ሲ ዋላ ኣብዚ ብርጌድ ንሓመዱ ደቂ ኣከሎ ግዛይ ኣለዉ፣ ደቂ ሰንሒት ኣለዉ፣ ደቂ ሓማሴን ኣለዉ፣ ደቂ ሰራይ ኣለዉ። ግን ደቂ ወዲ ክስታየ ስለ ዘይብለካ ሓደ ሰብ ዝመፃሉ ዓዱ ስለ ዘይዛረብ ድሓር ድላዮም ኢሎም ንኽዛረቡ እቶም ከምኡ ዘካፍኡ ወይ ከምኡ ዓይነት ክፍኣት ናይቲ ስርዓት ወይ እቲ ፕሮፓጋንዳ ንዝገብሩ ይጥዕም ማለት እዩ። ሽዑ ኣውራጃውነት ኣለዋ ገለ ጥራይ ትብል ዋላ ስኻስ ክስታይ ክትከውን ክትጠራጠር ትጅምር። እዛ ብሩህ መጻኢ ሲ ወይ እዛ ይኣክል ሲ ናይ ኣከሎ ግዛይ እያ ወይ ናይ ክስታይ እያ ገለ ክብሎ ከመይ ገይሩ ኣከሎ ግዛይ ኣነ ኣብ ይኣክል ኣለኹ ግን ሰራየ ዓደይ ገለ ክትብል ስኻስ ንምንታይ ደይትኽእል? ሕጂ ዝያዳ ኸ ካብ ኣስመራ ወፃኢ ዘለዉ መንእሰያት ወይ ዜጋታት ዓዶም ንኽገልፁ ዘይስከፉ ኮይኖም ይስምዑኒ። ብጣዕሚ ኸ ፅቡቕ ክትስከፍ እውን የብልካን። ሕጂ እዚ ኸ እንታይ እዩ ክፈትሓልና ዝኽእል ኢለ ይሓስብ? ነዚ ከምዚ ዓይነት ቤላ ቤሉ፣ ነዚ ከምዚ ዓይነት ሃጠው ቀጠው። እቲ ሕጂ ሲ ኣቐዲምካ ሓንቲ ኣብነት ነግረኒ ጸኒሕካ፣ እቲ ኣብ ኣስመራ ዘሎ፣ ኣብቲ ሕክምና፣ ኣብቲ ሓሊበት ዘሎ ስቓይ ገለ፣ እዚ ሲ ኣብቲ ኣስመራ ንዘሎ ሓሊበት ካስ ኣብ ኣስመራ ንዘሎ ህዝቢ ጥራይ ዘይኮነስ፣ ካብ ከረን ዝመጸ፣ ካብ ሰንዓፈ ዝመጸ፣ ካብ ዓዲ ዃላ ዝመጸ ኩሉ ሰብ ዝሕከመሉ እዩ። ሕጂ ንኩሉ ሰብ ዝምልከት ሽግር፣ ንኩሉ ኣካልቲ ህዝቢ ዝምልከት ቃንዛ ገለ እዩ ዘለና። ንዓኻ ዳይሬክት ሪስፖንስ ኣይኮነን ዝመልሰይ፣ ናተይ ክስታይ እየ ዝህብ ዘለኹ። ሕጂ ግን እንታይ ጸገም ኣለና ኸዓ፣ ንሕና ኩልና ከምዚ፣ እቲ ከምኡስ ንፈርሖ። ኣበይ ድዩ ዓድኻ? ወይ እንታይ ድዩ እምነትካ? ንኽንበሃልሲ ከምዚ ንፈላሊ ዘለና ይመስለና እሞ፣ እቲ ከምኡ ንተሓባበሮ ዘለና ኸዓ ኣብ መጨረሽትኡ ናብ ከምዚ ዓይነት መንገዲ ንኽኸይድ ይሕግዝ ማለት እዩ። ሕጂ፣ ኣስመራ ስለ ዝዓበኹ ኣነስ ኩሉ እቲ ናተይ ኣሶሲዬሽን፣ እቲ ምትሕሓዝ ምስ ኣስመራ እዩ። ብኸምኡ እየ ኸዓ ካብ ናይ ኣቦይ ዓዲ ናይ ኣደይ ዓዲ ዘይነገር። ናይ ኣቦይ ሕጂ ዓዲ ዃላ ዓዱ ካብ ሰራየ እዩ ኣቦይ። ኣደይ ካብ ሓማሴንን ካብ ሰራየን ትውለድ ማለት እዩ። ሕጂ ነዚኣ ንክዛረበላ ሲ በቃ ከምዚ ዓቐብ ገለ እያ ትኾነና። ብእምነትካ፣ ተዋህዶ እምነተይ ገለ። ሕጂ ከምዚኣ ኢለ ንክዛረብ ሲ ምስ ሓደ ሰብ ክላሎ ከለኹ፣ ምስ ሓደ ካልእ ኤርትራዊ ገለ ከምዚ ድሕረት ወይ ድንቁርና፣ እዛ ሃገር እኮ ብኣውራጃ ኣይመጸትን፣ ብዓደይ ዓድኻ ኣይመጸትን፣ ብሃይማኖት ኣይመጸትን፣ ብክስታይ ኣይመጸትን ገለ ኢሎም ስለ ጭጉራፍ ስለ ዘዋጣውጡልካ፣ ሰገጥ ትብል ካብቲ ከምኡ ዓይነት ነገር። ግን እንታይ እዩ ዝገብረካ? ዝያዳ የፋልጠካ። ንስኻስ ጀኒወንሊ ብሓቂ ክትፈልጠኒ እንተደሊኻ ሲ፣ ኣነ መን እየ፣ ኣቦይ ካበይ መጺኡ፣ ኣደይ ካበይ መጺኣ ትፈልጥ እሞ ዝያዳ ክትፈልጠኒ ትኽእል። ዋ፣ ንሕናስ ዳኡ እንዲ ዓድና እሞ፣ ዓዲ ክስታይ ትፈልጦ ገለ። እንታይ እያ እታ እዚኣ ጸገም ዘለዋ ሕጂ? ዓደይ ዓዲ መንደፈራ ምዃኑ ወይ ሰገነይቲ ምዃኑ ዓደይሲ ንዝኾነ ሰብ ክተሸግሮ ትኽእል ነገር ኮይነ ኣይሓስባን። ሕጂ ንሕና እውን ነዚ ክንሰብሮ ኣለና። ነዚ ከምዚ ዓይነት ናይ ዓያሹ መንነትካ፣ እምነትካ፣ ድሕረ ባይታኻ ክትገልጽ፣ ዝመጻኻሉ፣ ዋላ ዝተምሃርካሉ፣ ተማሂረ ክትብል እኮ የሕፍር ገለ እኮ እዩ ኮይኑ። በቃ ከምዚ ናይ ብርጅዋ ከይትበሃል፣ እዞም ምሁራት ተበለጽቲ፣ ኩሉ እዚ እቲ ኮሚኒስታዊ ናይ ሻዕብያ ኣተሓሳስባ፣ ኣዘራርባ ገለ እዩ። ሕጂ በቃ ነብስኻ ጸቒጥካ፣ ኣነ ኤርትራዊ፣ ኤርትራዊ ሽመይ ገለ ብሉ እቶም ስነ ጥበበኛታት፣ እሶም እዮም ዝመርሕዎ ነቲ ክስታይ፣ ካልእ የብለይን፣ ኣይትሕተቱኒ። ኤርትራዊ ኢኻ፣ ዜግነትካ እዩ ኤርትራዊ። ኩሉና ኣብታ ኤርትራ ክሳብ ዝሃለና፣ እታ ዝተወለድናላ ዓዲ፣ እታ ዝዓበናላ ሲ፣ ኣብታ ኤርትራ ትበሃል ሃገር ክሳብ ዝሃለና ኩሉና ኤርትራውያን ኢና። ግን ኪንኡ ኸዓ ካልእ መበቆል፣ ካልእ ክስታይ ኣለካ፣ ካልእ መንነት ኣለካ። ጸጋ እዩ ኸዓ። ምሽ እቲ ዳይቨርሲቲ፣ እቲ ብዙሕነት ሲ ሃብቲ እዩ፣ ጸጋ እዩ፣ ደኹርዓካ ነገር ገለ እዩ። ሕጂ፣ እዚ እውን ሓደ ካብቲ ኣብቲ ደንበ ፍትሕስ ክተዓራረ ዘለዎ፣ ከምዚ ከሰክፈና ዘይብሉ ዓይነት ጉዳያት ኮይኑ ይስምዓኒ። ካልእ እዚ ብዛዕባ ኣብታ ናይ ኢንተርናላይዜሽን ናይ ምልክሲ ቁሩብ ገለ ክትውስኸለይ ደልየ ነይረ። እቲ ብፍላይ ከኣ እቲ ኣብ ደገ ዘሎ፣ ኣብ ስደት ዘሎ ህዝቢ፣ እቲ ውሽጡ ዘሎ ኩሉ ነገራት እውን ተዓጽዎ ስለ ዘሎ፣ ከምቲ ክንጅምር ከለና ዝበልካዮ፣ ካብ መዓልታዊ ጠለባቱ፣ ልቺ መጽያ፣ ልቺ ከይዳ፣ ማይ የላ፣ ማይ መጽያ፣ ባኒ የለን፣ እኽሊ ተወዲኡ ገለ ኣብዚ ስለ ዘሎ፣ የለን እውን ኣየርክበሉን እውን እዚ ከምዚ ዓይነት ነገራት፣ ዋላ እንተደለየ እውን ክዛረበሉ ዝኽእልን ስምዒታቱን ተቃውሞኡን ክገልጸሉ ዝኽእል ባይታ ስለ ዘይብሉ፣ ብወድዓዊ ዝኾነ መገዲ ሲ ክንደቅፍን ክንዛረበሉን ኣይንኽእልን። ግን እቶም ካብዚ ህዝቢ እዚ ወፂኦም ኣብ ተዛማዲ ናይ ሰላም፣ ናይ ሴፍቲ ወይ ናይ ውሕስነት ቦታ ሃልዮም ነቲ ስርዓት በቃ ኩሉ እንትንኦም ዝድግፉ ዘለዉ ሲ፣ እቲ ኢንተርናላይዜሽን እቲ ናቶም ኣንጻር ናቱ ኸዓ እቲ ካብዚ ተባቲኾም ሲ በቃ እቲ ነድሪ ዘንቀሎ ጎነጥ ዝገብሩ ዘለዉ ከመይ ገይሩ ሲ ሓደ ህዝብስ ናብ ክልተ ከምዚ ዓይነት ኣንጻር ዝኾነ ሪኣክሽን ንኽገብር ይቕሰብ ወይ ይድፋእ? ሓደ ዓይነት በደል፣ ሓደ ዓይነት ኩነታት እዩ ኣምጺዎ። እዚ ሲ ደቂ ሰራየ ይቃወሙ ኣለዉ፣ ደቂ ኣከሎ ግዛይ ይድግፉ ኣለዉ። ምኽንያቱ ኣከሎ ግዛይ ሰላም ኣሎ፣ ኣብቲ ጭቆና ኣሎ፣ ገለ ኣይኮነን። በቃ ኩሉ ኣብ ኤርትራ ዘሎ ሲ ተረጊፁ፣ ተጨቂኑ፣ ዕድላቱ ተባላሽዎ፣ ጠፊእዎ ገለ እዩ። ሕድስ ከመይ ኣቢሉ እቲ ገሊኡ ዝያዳ ሕሚምዎ፣ ኩልንትንኡ ሂቡ ይቃለሰሉ፣ ይሓመሉ፣ ይዛረበሉ፣ ድቃስ ዝስእነሉ ኣሎ። እቲ ገሊኡ ከዓ የጋይፀሉ፣ እቲ ዘሎ ኩነታት ይሕብኖ፣ የኹርዖ፣ ክስዕስዓሉ፣ ክድብለሉ ደሊ እሞ ኣይትሳዕስዑ ጌጋ እዩ እንተበልካዮ ከዓስ ክቃለሰካ መፅእ ዓይነት ከምዚ ኣብቲ ሓጎሰይ ኣብቲ ውራይ ፀይቅኩምለይ ዝዓይነቱ ገለ። ሕጂ ብዛዕባ እዚ ሲ ገለ ክትውስኸና ከም ናይ መወዳእታ ሕቶይ። ቅድሚ ሕጂ እውን ተዛሪበ እያ ነይረ ኣብ ካልእ ኣጋጣሚ። እቲ ናይ ምልኪ ቶርቸር እናበዝሐ እንድሕር ከይዱ፣ ናይ ህይወትን ናይ ሞትን ናይ ህይወትን ሕቶ እንተ ደኣ ኮይኑ፣ እቲ ዝተረፈካ ምስቲ መላኺ ኮንካ ነታ ተሪፋ ዘላ ህይወትካ ምስኡ ኮንካ ክትነብር ይመርፅ እቲ ኣካላትና ማለት እዩ። ካብ ቀጻሊ ምስ ሓደ ክምህ ዘይብል ወይ ድማ ኢንቪንሲብል ዝኾነ መላኺ ምስኡ ካብ ክትቃለስ ትነብር፣ ኢድካ ትህብ ማለት እዩ። ኢድካ ትህብ ነቲ ምልኪ፣ ካብኡ ንታሕቲ ብኸመይ ክነብር ይኽእል ትብል ማለት እዩ። ምስኡ ክትነብር ትጅምር ማለት እዩ። ኣብ ናይ ኤርትራ ኩነታት ክንሪኦ ከለና እቲ ዝበዝሕ ካብ ኢድ ናብ ኣፍ፣ ካብ ከብዲ ንኣፍ፣ ካብ ኢድ ናብ ኣፍ ደኣ ንኸብድኻ፣ ንመዓልታዊ ከብድኻ ጥራይ ስለ ዝኾነ እቲ መነባብሮ ካብኣ ውፅእ ኢልካ ክትሓስብ ስለ ዘይዋፅእ፣ ምስ ንኸብደይሲ ከመይ ገይረ ህጥራ፣ ንኸብደይ ከመይ ገይረ ከም ትጥዕም ገብር ኢሉ እዩ ዝሓስብ። ካብኡ ንኘው ድማ ተበላፂ ኾን ካብኡ ንኘው ማለት እዩ። ከመይ ገይረ ቁሩብ ሓለፋ እንተ ደኣ ኣላትካ፣ ቁሩብ እንተ ደኣ ሕሱ ኣቢልካ ወይ ቁሩብ እንተ ደኣ ክሳይ ተገይርካ፣ ተፈታዊ እንዳኾንካ ትኸይድ ማለት እዩ። ሓለፋታት ይወሃበካ። ቀደም ኣብ በረኻ ኣብ ሰራዊት ከለና እንተ ደኣ ነቲ ኣዛዚ እንዳፍተኻዮ ትኸይድ ኮንካ ዝያዳ ዕረፍቲ ትረክብ ማለት እዩ። ስለዚ ዝያዳ ዕረፍቲ ወይ ድማ ገዛኻ በፂሕካ ክትመላለስ ትኽእል ወይ ምሽ ኣለካ ኣብ ውሽጢ እቲ ኣብቲ ሰራዊት ዘሎ ምልኪ ንበሎ፣ ካብኡ ፍትሕ ስለ ትብል፣ ፍታሕ ከዓ ስለ ዝበሃለልካ፣ ምስኡ ትውግን ማለት እዩ። ሽዑ እንታይ ኢኻ ኣብ ስነ ኣእምራዊ እንታይ ኢኻ ክትፅበ? እንታይ እሞ ዘይገበረ? ካብዚ ሓሊፉ እሞ እንታይ ክኾን እዩ? ካልእ ኣዛዚ ተመፀና ኸሞ፣ ካልእ ኣዛዚ ከዓ ሕሱም ኢሎሞ ወይ ድማ ኣይሰበይን እዩ ኢሎሞ ገለ ስለ ትብል ኣእምሮኻ ራሽናላይዝ እናገበረ ኸይድ ማለት እዩ። እንታይ እዩ ዝኸፍአ ምእንቲ ከይመፀኒ ነዚ ዘሎ ክከላኸሎ እናበልካ ክሳይ ትገብር ማለት እዩ። ስለዚ ኣነ ብመልክዑ እቲ ኣብቲ ምድርና ዘሎ ህዝቢ ብርግፅ ኣብዚ ዓንኬል እዚ ክስታይ ኮይኑ ኤርትራ ኣነ ዝመስለኒ፣ ስለ ድኻ ስለ ዝኾነት ኣይኮነትን ኣብ ድኽነት ዘላ። እቲ መሪሕነት ኣብ ድኽነት፣ እቲ ህዝቢ ኣብ ድኽነት ክጸንሕ ስለ ዝደለዮ እዩ። ካብ ኢድ ናብ ኣፍ መነባብሮ፣ ናይ ቋርፍ መነባብሮ ክነብር ስለ ዝደለዮ ጥራይ እዩ ነቲ ህዝቢ እቲ ኣብኡ ኣድኪዎ ዘሎ። እምበር ኤርትራ ዝኣክል ትጉህ ህዝቢ፣ ጻዕራም ህዝቢ፣ መዓት ብዙሕ ሪሶርስስ ዘለዋ መሬት፣ ብኩሉ ነገሩ ዝተሓጋገዝ ስድራ ቤታውን ሕብረተሰባውን ክብርታት ዘለዎ ህዝቢ ኣብ ድኽነት ክሽመም ኣይሕሰብን እዩ። ኣብ ፈቆዱ ዝተሰደዱ ዓዲ እና ጸብለል እናበለ ዝኸይድ ዘሎ ህዝቢ ሲ ኣብ ዓዱ ከመይ ገይሩ እዩ ናብ ድኽነት ዝነብር? እቲ መደብ ግን ነቲ ህዝቢ ኣብ ድኽነት ኣንብሮ፣ ካብ ኢድ ናብ ኣፍ ኣብ ቋርፍ ኣንብሮ፣ ካብኣ ዝሓስባ ካልእ ነገር የለን ማለት እዩ። ብዛዕባ ምልኪ ንዕኡ ኣብ ትሕቲኡስ ከመይ ገይረ እናባበር ኢሉ እዩ ዝሓስብ። ዋ ሽዑ እንተ ደኣ ገለ ርእስቲ ምፂኻ እዚ ምልኪ እዚ ገለ ተልካዮ እሞ ካብኡ ዝኸፍእ ተመፀኸ? በዚ ዘለዉ፣ በዚ ጎረባብትና ዘለዉ፣ በዚ ገለ ዘለዉ ክሳይ ተገበሩና እናበለ ክኸይድ ማለት እዩ። እዚ እንታይ እዩ? እዚ learned helplessness ዝበሃል፣ ነቲ ዝዓበየ ፀገምካ ሰጊርካ እዚኣ ኣይክእላን እየ ዝብል ስምዒት እንተ ደኣ ኣለካ፣ ንዓ ሰጊርካ ካብኣ ንታሕቲ ዘላ ነገር ክትገጥም ትኽእል። ከምቲ ቀዲመ ዝበልኩኻ ድማ፣ ኣብ ኢሳያስ ዘሎ ምልኪ፣ ብፍላይ እቲ ብደገ ዘሎ፣ ኣብ ኢሳያስ፣ ኣብ ኤርትራ ዘሎ ምልኪ ኢልካ ምስ ተዛረብካዮ፣ እወ፣ ኣብ ኤርትራ ደኣ ምልኪ ኣሎ እኮ፣ እዚ ደኣ እኮ ዝኽሕዶ የለን። እቶም ተቃወምቲ ግን ይብለካ ነው። ንስኻትኩም ንባዕልኹም ኣወዳድባኹም ጽቡቕ ኣይኮነን፣ ወይ ምስ ካልእ ኢኹም ክሳይ ትገብሩ ገለ ምለካ። እዚ እንታይ እዩ? ዘሕምቆለኒ በትረ ይሃቡኒ። መጀመርያ ብዛዕባ እቲ ኣብቲ ኤርትራ ዘሎ ምልኪ ቅድም መን እዩ? እንታይ እዩ? ከመይ ዝበለ ዓይነት እዩ? ከመይ ጌርካ ኸ ንስኻ፣ ኣነ ዘይኮንኩስ ንስኻ ከመይ ጌርካ ትገጥሞ ኢልካ እዩ ክሕተት ዘለዎ። ኣነ ኣብ ፌስቡክ ኹን ኣብ ማሕበራዊ ጉዳያት ወፅየ ክዛረብ፣ ኣብ ኤርትራ ምልኪ ኣሎ እምቢ ንምልኪ ክብል ከለኹ፣ ገለ ነገር ኣብ ኤርትራ ክፍፀም ባህጊ ወይ ድማ ተስፋ ስለ ዘለኒ ኣይኮነን። ንዓይ ግን ሓርነት እዩ። ንዓይ እምቢ ንምልኪ ንዓይ ናፅነት እዩ። ሓደ ስነ ኣእምራዊ ናፅነት እዩ። እቲ ክግጠም ዘይከኣል ዝመስል ዝበሃል ንዕኡ ንምግጣሙ ሲ፣ ኣብ ዝኾነ ይኹን ስፍራ ኮይነ እዚ ክእውጅ ከለኹ ንዓይ ሓርነት እዩ። ስለዚ ነቲ ካልእ ሰብ ድማ ከምኡ እየ ክብሎ ዝፍትን። ናትካ ሓርነት እሞ ኣውጅ፣ ሽዑ ናይ ህዝብኻ ሓርነት ክትሓስብ። ንስኻ ግን are you free? ኣፍካ መሊእካ ሲ ኣብ ኤርትራ ምልኪ ኣሎ እቃወሞ ከዓ እየ ክትብሎ ትኽእል ኢኻ እዩ ትኽሳይ። ስለዚ ኣብዚኣ እዩ እቲ ኣሲሩና ዘሎ ማለት እዩ። ኢሳያስ ኢንቪንሲብል፣ ኢሳያስ ዘይከኣል፣ ክሰዓር ዘይከኣል መላኺ እዩ ዝብል ስእሊ እዚ ብርጌድ ንሓመዱ የፍርሰሉ ኣሎ። ብርጌድ ንሓመዱ ሓደ እምቢ ንምልኪ ኢሉ ኣሎ ማለት እዩ። ኣብ ዝኾነ ይኹን ማእዝን ንምልኪ እምቢ፣ ንመሓውራት ምልኪ እምቢ ይብል ኣሎ። ካልኣይ ድማ ኢሳያስ ክሰዓር ዝከኣል እዩ። ኣብ ቤት ፍርድታት ኤውሮጳ ክሰዓር ይከኣል፣ ኣብ ቤት ፍርድታት ኣሜሪካ ክሰዓር ይከኣል። ኣብ ባይታ ኣብቲ ኣነ ኣቑመዮ ወይ ድማ ኣመስርሐዮ ዝብሎ ውዲታቱ ድማ ኣብኡ ክሰዓር ይከኣል እዩ ዝብል ስእሊ እዚኣ እያ ተሸቑርሮም ዘላ። ስለዚ ከዓ እዮም ነዚ ኣስተኩላ ዘለዉ። ስለዚ እቲ ኢንተርናላይዜሽን ዝበልካዮ ነቲ ኣዝዩ ግዙፍ ወይ ድማ ኣይክእሎን እየ ዝበልካዮ ጸላኢ ምስኡ ክትነብር ተንደንሲ ኣለና፣ ዝኾነ ፍጥረት ማለት እዩ፣ ወላ ሰብ። ንሕና ከዓ ንብል ዘለና ኖ ኖ፣ ኢሳያስ መላኺ እዩ፣ ክሰዓር ከዓ ይከኣል እዩ። ሎሚ እንተዘይተሰዓረ ጽባሕ ዝሰዓር። ተቐዳማይ ኢሳያስ ዝሰዓረሉ ሜላ ድማ እዚ ኩሉ ሰብ ተወዲቡ ሆ ኢሉ ምስ ወረሮ ኣይኮነን። ተቐዳማይ ክሰዓር ዝከኣል ቅድም ኣነ ከም ውልቀይ ኢሳያስ መላኺ እዩ፣ እምቢ ንምልኪ ኢሳያስ ክብል ትብዓት ምስ ዝረክብ እዩ። እዘን ትብዓታት እዚአን ተላጋጊበን እየን ንኢሳያስ ዘስዕሮ ክብል እኽእል። ውልቃዊ ሓርነት። ብርግጽ ውልቃዊ ሓርነት ካብ ምልኪ። ናይ ብሓቂ፣ ናይ ብሓቂ። እቲ ናይ ብርጌድ ንሓመዱ ገለ ፍልይ ዘብሎ ነገር ኮይኑ ዝስምዓካ፣ ዋላ እቲ ምእኩል መሪሕነት ዘይብሉ እኮ ምስኡ ዝተሓሓዝ እዩ። እቲ ውልቃዊ ሓርነት ዘበገሶ ድርኺት እዩ። ብነብስኻ ጀምር። ተቃወምቲ ውድባት እንታይ እዮም ኮይኖም፣ እንታይ እዩ ጸገሞም፣ እንታይ እዩ ሽግሮም ዘይኮነሲ፣ ፍትሒ ስኢንካ ዶ፣ ተበዲልካ ዶ ብሂወትካ፣ ተዓሚፅካ ዶ ብሂወትካ፣ እወ ተኮይኑ ንመሰልካ ዶ በል፣ ንሓቂ ተዛረብ፣ ተኣምኖ ተዛሪብካ ሓሲብካን ደቀስ፣ ንኻልኦት ጥራይ ዘይኮነስ ንነብስኻ ኣይተዓምፅ። እሱ እዩ እቲ ነጥቢ። ሕጂ ከምዚ ዝበልካዮ ሲ ዘሕመቆለኒ በትሪ ይሃቡኒ፣ ኣዝያ ጽብቕቲ ገላጺት ነጥቢ እያ። ነቲ ክንቀፍ ዝግብኦ፣ ነቲ ክውቀስ ዝግብኦ ደይነቐፍካ፣ ካብ ዘየለ ሃልወስያ ዝኾነ ጠቐነታት እንዳሃብካ ነቶም ኣብ ደንበ ፍትሒ ዘለዉ ጥዑያት ይኹኑ ሕሙማት ኣዝዮም ብዙሓት ስለ ዘለዉ ብዘየገድስ፣ ንኣቶም ደድሕሪኦም ምኻድ ወይ ንዖም ምድጋፍን ዘይምድጋፍን ኣይኮነን። እቲ ቃልሲ ናይ ኩሉ ውልቃዊ እዩ ክኸውን ደሎ። በቃ ውልቃዊ ድርኺት ንነብስኻ ኢልካ፣ ንህዝቢ ሓራ ከውፅኤ፣ ንህዝቢ ከድሕን እየ ኢልካ ናይ ሴቪየር ዓይነት፣ ናይ መድሓኒ ዓይነት፣ ናይ ትምክሕታዊ ዓይነት ኣካይዳ ደይኮነሲ፣ እቲ ሓርነት ኩልና ብውልቅና እንተጀሚርናዮ፣ እቲ ኣብ መንፈሳዊ ሓይሊ ሒዙ ዘሎ ስርዓት ሲ፣ ከምዚ ዝበልካዮ፣ ዕምሩ ነዊሕ ከም ዘይከውን ርዱእ እዩ። ክብረ ኣብ ሓወይ ብጣዕሚ እየ ደመስግነካ። ኣዝዩ መሃሪ ዝኾነ ሪፍሌክሽን ወይ ኣስተንትኖ ክትበና ምሲኻ፣ ተኸታተልቲ እውን ካብዚ ዝገበርናዮ መደብ ገለ ነገራት ክትከስቡ ከም ምዃንኩም ርግጸኛ እየ። ንክብረ ኣብ ብሽም ተኸታተልቲ ኣብ ዩቲዩብ ኣብ YT ጆርናል ከምኡ እውን ኣብ ኤርትራ ኣብ ኤሪሳት ትከታተሉ ዘለኹም ተዓዘብቲ ንሓውና ክብረ ኣብ ይመስገን ብሽምኩም የመስግኖ። የቐኒልና። የቐኒየለ ዮናታን።